ዩክሬን ንሩስያ ክትብድሃ ዘኽእል ወተሃደራዊ ዓቕሚ ኣለዋ ድዩ? ወተሃደራዊ ዓቕሚ ዩክሬን ብመንጽር ሩስያ ንዓለምና ኣናዊፅዋ ዘሎን ጠንቂ ምውላዕ ሳልሳይ ኩናት ዓለም ከይከውን ዘስግእ ብሩስያ ኣብ ልዕሊ ዩክሬን ኣብ ዝሳለስ ዝተፈጸመ መጥቃዕትን ንዕኡ ስዒቡ ዝመጸ ኣህግራውን ሃገራውን ምምዝባል ቁጠባ ዓለምና እዩ። ከምቲ ብማዕከና ዜና ዓለም ብተደጋጋሚ ክግለጽ ዝጸንሐ ሩስያ ኣብ ዝሓለፈ ሒደት ሰሙናት ልዕሊ 100,000 ዝግመት ሰራዊት ኣብ ደባት ዩክሬን ኣጸጊዓ ክትቀንን ከላ ኣብ ዝሓለፈ ቀንያት ድማ ቁጽሮም ናብ 200,000 ዝጽጉዑ ሰራዊት ሩስያ ንሃገር ዩክሬን ቅርጽ ማዕጺድ ብዝመስል ኣገባብ ምስ ሩስያን ቤላሩስን ኣብ ዘዳውብ ዶባታ ኣኽቢቦም ቀንዮም ኣለዉ። ካብ ሐሙስ ንግሆ ጀሚሮም ድማ ገለ ክፋል ናይዚ ሰራዊት ነቲ ብመሰረት ፕሬዝደንት ሩስያ ቭላድሚር ፑቲን ፍሉይ ወተሃደራዊ ስርሒታት ኣብ ዶንባስ ዝተባህለ ተልእኾ ንምፍጻም ንዩክሬን ብወገን ደቡባዊ ምዕራብ ክኣቱ ጀሚሮም ኣለዉ። እዚ ኣብ መንጎ ዘን ክልተ ጎረባብቲ ሃገራት ዩክሬንን ሩስያን ዝጸንሐ ወጥሪ ድሕሪ ምውዳቕ ሕብረት ሶቪየት ርእሰን ዝኻላ ሃገራት ካብ ዝኾናሉ እዋን ጀሚሩ ንኣስታ 30 ዓመታት ብዘገምታ ክምዕብል ዝጸንሐ ኮይኑ ብፍላይ ኣብ ዝሓለፉ 8 ዓመታት ድማ ብቕልጣፈ ናብ ኩናት ገጹ ክዓርግ ጸኒሑ እዩ። ሩስያ ብሃገራት ምዕራብ ክግበረላ ዝጸንሐ መጠንቀቕታታት ዕሽሽ ብምባል ሰራዊታ ናብ ዶባት ዩክሬን ከተጽግዕ ድሕሪ መቐነያ ድማ ፕሬዝደንት ቭላድሚር ፑቲን ኣብ ቅድሚ ማዕከናት ዜና ሃገሩ ቀሪቡ ዝሃቦ ኣዋጅ ኩናት እዩ ነቲ ብህዝቢ ዓለም ንኸይጅመር ተሰጊኡ ዝጸንሐ ኩናት ክባራዕ ኪኢሉ። ብመሰረት ዝተፈላለዩ ካብ ዩክሬን ዝተፈነው ጸብጻባ ዜና ዋላ እውን ፕሬዝደንት ቭላድሚር ፑቲን መግለጺ ኣብ ዝህበሉ ዝነበረ ሰዓት ድምፂ ከበድቲ ተተኮስቲ ንርእሰ ከተማ ኬቭን ካልእቲ ዝዓበየት ከተማ ካርቲቭን ብምጥቕላል ኣብ ሰሜናዊ ምብራቕ ናይቲ ሃገር ይስማዕ ከም ዝነበረ ይግለጽ። ከመይ ተቕንዩ ዝኸበርኩም ተዓዘብቲ ኤሪዛራ ኢንተርቴይንመንት ኣብ ዘለኹምሞ ሰላም ክትህሉ እናተመነና ንሎሚ ክንፍትሾ መሪጽና ዘለና ርእሲ ሃገረ ዩክሬን ነዚ ካብታ ኣብ ዓለም ብወተሃደራዊ ዓቕሚ ካብተን ዝዓብያ ዝኾነት ሩስያ ዝመጻ ዘሎ ከቢድ ማዕበል ናይ ኩናት ደው ከተብል ወተሃደራዊ ዓቕሚ ኣለዋ ድዩ ዝብል ክኸውን ሰናይ ምክትታል። ናይ ሕጂ ሩስያ ናይ ቀደም ድማ ሕብረት ሶቪየት ኣብ ዓለም ልዕሊ ዝኾነ ካልእ እትፍለጠሉ ሃብቲ እንተዳሃልዩ ዘለዋ ልዑል ወተሃደራዊ ዓቕሚ እዩ። ሽዑ እኳ ካብ 2017 ጀሚሩ ሩስያ ኣብ ዓለማዊ ንግዲ ኣጽዋር ዘለዋ ጽልዋ ክጎድል ከም ዝጸንሐ ይሕበር እንተኾነ ኣብ ዝሓለፈ ዓመት ጥራይ ከባቢ 26.4 ቢልዮን ዝትመን ኣጽዋር ናብ ዝተፈላለየ ሃገራት ምሻጣ ግና ይግለጽ። ነዚ ዘሎ ዓቕሚ ብምእማኒ ድማ ፑቲን ናብ ዶባት ናይታ ብተዛማዲ ዝተሓተ ዓቕሚ ምክልኻል ኣለዋ ኢሉ ዝግምታ ዩክሬን እልቢ ዘይብሉ ሚሳይላት ንሰሙናት ከጸግዕ ዝቐነየ። ከም ዝፍለጥ ሩስያ ኣብ ቴክኖሎጂ ሚሳይል ኣብ ዓለምና ቀዳሚት እያ። ሰራዊት ሓይልታት ኣጋር ሩስያ ኣገደስቲ ዝኾኑ ከም ወደባትን መዕርፎ ነፈርትን ዝኣመሰሉ ትሕተ ቅርጺ ዩክሬን ንምቁጽጻር ኣብ ዝምርሽሉ ድማ እዞም ሚሳይላት ንናይ ዩክሬን ናይ ኣየር ምክልኻል ስርዓታት ካብ ስራሕ ወጻኢ ብምግባር ነዚ ሰራዊት ሽፋን ክህብዎ ምዃኖም ይግመት። ዩክሬን ካብዚ ልዕል ኢሉ ዝተጠቕሰ ስግኣታት ምእንቲ ክድሕን ካብ ምዕራባውያን ሃገራት ብዙሕ ዝቑጽሮም ዝተፈላለዩ ዓይነታት ኣጽዋር ክትጓርት እኳ እንተጸንሐት ምስ ናይታ ሓንቲ ካብተን ኣመና ዝሓየለ ሃገራት ዓለምና ካብ ዝኾነት ሩስያ ዓቕሚ ክነጻጸር እንከሎ ግና ወተሃደራዊ ዓቕሚ ናይዚ ሃገር ገና ብዙሕ ከም ዝተርፎ ይግመት። ብመሰረት ስቶክሆልም ኢንተርናሽናል ፒስ ሪሰርች ኢንስቲትዩት SIPRI ዝተባህለ ዓለማዊ ንግዲ ኣጽዋር ዝከታተል ትካል ዝሃቦ ጸብጻብ ኣብ 2020 ናይ ሩስያ ዓመታዊ ኣብ ኣጽዋር ዘጥፍኣቶ 61.7 ቢልዮን ዶላር መጠን ገንዘብ ከባቢ 10 ዕጽፊ ናይቲ 5.9 ቢልዮን ዶላር ኣሜሪካ ዘጥፍአት ዩክሬን እዩ። ሓደ ንዓቕምታት ውትህድርና ናይ ክልቴን ሃገራት ከነወዳድር ምስ ንፍትን ድማ ሩስያ ንዩክሬን ዳርጋ ኣብ ኩሉ መዳያት ትበልጻ ኮይና ንረኽባ። بمسرت جلوبال فاير باور زوجو ጸብጻብ ሃገራት ዓለም ካብ 2016 ጀሚሩ
ንዘለውን ወተሃደራዊ ብቕዓት ዘወዳደር ጸብጻብ ካብተን ኣብቲ ጸብጻብ ዘለዋ 140 ሃገራት ሩስያ ንሕብራት መንግስታት ኣሜሪካ ተኸቲላ ኣብ ካልኣይ ደረጃ ክስራሕ እንከላ ዩክሬን ግና ኣብ መበል 22 ትስራሕ ኮይና ንረኽባ። ንብዝሒ ዓቕሚ መሳርያን ኣኽቲተንኦም ዘለዋ ሰራዊትን ምስ ነወዳድር ድማ ሩስያ ከባቢ 850,000 ዝግመት ንጡፍ ሰራዊት ክህልዋ እንከሎ እዚ ድማ ልዕሊ 3 ዕፅፊ ናይቶም ዩክሬን ኣብ ምክልኻል ኣውፊራቶም ዘላ 250,000 ወተሃደራት እዩ። ብዓይኒ ናይ ኣየር ነፈርቲ ዓቕሚ ሩስያ ልዕሊ 4,100 ኤርክራፍት ካብዚአን ድማ 772 ፋይተር ኤርክራፍት ክህልዋ እንከለዋ ዩክሬን ግና ሓፈሻዊ 318 ኤርክራፍት ካብዚአን ድማ እተን 69 ጥራየን ፋይተር ኤርክራፍት። ብተመሳሳሊ ኣብ ናይ ኣጋር ሓይሊ ኣጽዋር ሩስያ ከባቢ 12,500 ታንክታትን ልዕሊ 30,000 ድሩዓት መካይንን ኣብ መሳርዕ ሰራዊታት ዘኽተተት ክትከውን እንከላ ሓይልታት ምክልኻል ዩክሬን ግና ዛጊት ከባቢ 2,600 ታንክታትን 12,000 ድሩዓት መካይንን ጥራይ ዝውንን። ኣብ ልዕሊ እዚ ሩስያ ከባቢ 14,000 ዝቁፅሩ ብሰብን ባዕሉ ዝትኮስን ከቢድ ብረት ክህልዋ እንከሎ ናይ ዩክሬን ጠቕላላ ዓቕሚ ግና ከባቢ 3,000 ጥራዩ። ሽሕ እኳ ሓይልታት ባሕሪ ናይዘን ሃገራት ብመሰረት ዘለወን ጂኦግራፋዊ ኣቀማምጣ ቀጥታዊ ዝኾነ ኩናት ከካይዱ ትፅቢት እንተዘየሎ ሩስያ ግና ዝኾነ ኮይኑ ከባቢ 600 መራኽብ ኩናት ኣለዋ። ምስን 38 ጥራይ ዝቁፅረን መራኽብ ዩክሬን እንክወዳደራ ድማ ናብ 10 ዕፅፊ ዘገማግም ብዝሕለወን። ካብ ባሕሪ ከይወፃና ሩስያ 70 ናይ ኩናት ሳብማሪናት ክትውንን እንከላ ነታ ዛጊት ዝኾነ ሳብማሪን ክትውንን ዘይበቃት ዩክሬን ካብ ትሕቲ ባሕሪ ብዝትኮሱ ሚሳይላት ከቢድ ሓደጋ ከይተውድቐላ ሓደ ካብቶም ንዩክሬን ዘለውዋ ስጋታት እዩ። ኣብ ጉዳይ ሚሳይላት እዘን ሃገራት ዘለውን ዓቕምታትን ዩክሬን ካብ ሃገራት ምዕራብ ዘለዋ ሓገዛትን ምስ ንርኢ ድማ ሃገረ ዩክሬን ብመገዲ ካብ ምዕራባውያን ዝረኸበት ሓገዛት ካብ ዝሓለፈ ወርሒ ታሕሳስ ጀሚራ ብዙሓት ጸረ ታንኪ ዝኾኑ ሚሳይላት ናብ ሃገራት ክትጓርድ ከም ዝጸንሐት ይግለጽ። እዚ ድማ ነተን ሰራዊት ዓጅበን ብብዝሒ ክኸታ ዝግመታ ታንክታት ሩስያ ኣብ ምጉዳል ሓገዝ ክገብረላ ይግመት። እዞም ሚሳይላት ዝበዝሑ ፎከስቲ ብምዃኖም ወተሃደራት ዩክሬን ኣብ መንኩቦም ገይሮም ክትኩስዎ ዝኽእሉ እዮም። ብሳተላይት ተመሪሖም ናብቲ ዝረቐቐ ክፋል ናይ ታንኪ ካብ ላዕሊ ዕላማ ዝሃርሙ ብምዃኖም ድማ ዝያዳ ውፅኢታውያን ይገብሮም። ሚኒስተር ምክልኻል ዩክሬን ኦሌክሲ ረዚነኮቭ ኣብ ገጻ ትዊተር ከም ዝዘርግሖ ዩክሬን ካብ ሃገራት ምዕራብ ስትራቴጂካውያን ዝኾኑ ከም ጃቨሊን ሚሳይላትን ፎኪስ ሚዛኖም ስቲንጀር ሚሳይላትን ከምኡውን ማልያ ዘይብሎም ጠያይት ፎኪስ ተተኮስቲ ኦፕቲካዊ መነጻጸሪ ዘለዎም ማሽንጋናት ብለይቲ ዘርእዩ መነጽራትን ካልኦት ወተሃደራዊ መሳርያታትን ተረኪባላ። ብመሰረት እዚ ጸብጻብ ኣብ ለካቲት 11 ጥራይ ዩክሬን 850 ኩንታል ዝምዘን ጠያይትን ብሓፈሻ ድማ ከባቢ 12,000 ኩንታል ዝምዘን ወተሃደራዊ ሓገዝ ካብ ኣሜሪካ ክትረክብ ክኢላላ። ብመሰረት ኒውዮርክ ታይምስ ዝሃበቶ ጸብጻብ ኣሜሪካ ንዩክሬን ጸጥታዊ ሓገዝ ኣብ ምሃብ ካብ 2014 ጀሚራ ኣብ ዝሓለፉ 8 ዓመታት ልዕሊ 2.7 ቢልዮን ዶላር ኣሜሪካ ኣጥፊኣላ። ካብዚ ድማ እቲ 200 ሚልዮን ዶላር ኣብ ዝሓለፈ ታሕሳስ ዓበይቲ ቁጽርታት ናይ ከቢድ ብረት ሞርታራት ሚሳይላትን ፎከስቲ ብረታትን ዘጣመረ ናብ ዩክሬን ዝሰደደቶ ኣጽዋርዩ። እንተኾነ እዚ ዓቐን ነታ 4447 ዎርሄድስ ዝበሃሉ 1508 ካብዚኦም ኣብ ባሊስቲክ ሚሳይላት ዝጸዓኑ ዓቕሚ ዝተፈላለዩ ዓይነት ሚሳይላት ዘለዋ ሩስያ ፊት ንፊት ንምግጣም ዘኽእል ከም ዘይኮነ ይግምገም። ዝኾነ ኮይኑ እዚ ሩስያ ኣብ ልዕሊ ዩክሬን ብሰንኪ ተካይዶ ዘላ መጥቃዕቲ ተወሊዑ ዘሎ ኩናት ብመንጽር ዘለውን ዓቕሚ ኣጽዋርን ብዝሒ ሰራዊትን ሩስያ በቐሊሉ ክትዕወተሉ ዝግመት እኳ እንተኾነ ብዓይኒ ሓያላት ዓለምና ኣብዚ ኩናት ዘለውን ኣረኣያታት ክግምገም እንከሎ ግና ንሃገራት ኤውሮጳን ኣሜሪካን ናብ ዝዓበየ ኣዕናዊ ኩናት ከይመርሐን ዘስግዩ። ነዚ ኣብ ግምት ብምእታው ድማዩ ውድብ ሕብራት ሃገራት ነዘን ሃገራት ፍልልያተን
ኣብ ጣውላ ንኽፈትሕኦ ተርኡ ክጻወት ካብ ብዙሓት ደለይቲ ሰናይ ጻዊዕ ዝቐርበሉ ዘሎ እምበኣር ዝኸበርኩም ሰማዕትና ዓለምና ካብ ኩናትን ወረድ ኩናትን ወፅያ ሰላም ከዓስላ እናተመነና ምሳኹም ዝጸናሕና ካብ ዝተፈላለዩ መርበባት ሓበሬታ ተወኪሱ ነዚ መደብ ዘዳልወልና ቶማስ በርሀን ኣቕራቢ ሙሴ ግርማጽዮንን ኢና ክሳብ ብዝተፈለየ ትሕዝቶ ንራኸብካ ኣብ ዘለኹሞ ሰላምን ጥዕናን